ሰላም ሰላም ንሎምካ ካብ እንግሊሽ ናብ ትግርኛ ክንትርጉሞም ኢና ምሳይ ተኸታተሉ። ፎል ምውዳቕ፣ ፎል ምውዳቕ። ቶክ ወይ ከዓ ስፒክ፣ ቶክ ኦር ስፒክ ምዝራብ፣ ቶክ ኦር ስፒክ ምዝራብ። ታች ምትንካፍ፣ ታች ምትንካፍ። ስታንድ ደው ምባል ወይ ምትሳእ፣ ስታንድ ደው ምባል ወይ ምትሳእ። ሌይ ዳውን ምድቃስ፣ ጎቦ ኮንካ ምድቃስ፣ ሌይ ዳውን ምድቃስ፣ ጎቦ ኮንካ ምድቃስ ማለት እዩ። ሃግ ምሕቋፍ፣ ሃግ ምሕቋፍ። ዌቭ ሰላም ምባል፣ ዌቭ ሰላም ምባል። ክራይ ምብካይ፣ ክራይ ምብካይ። ሲት ኮፍ ምባል፣ ሲት ኮፍ ምባል። ስማይል ፍሽኽ ምባል፣ ስማይል ፍሽኽ ምባል። ላፍ ምስሓቅ፣ ላፍ ምስሓቅ። ኬሪ ምሽካም፣ ኬሪ ምሽካም። ቴንክ ዩ ሶ ማች። ኣብ ዝቕፅል ከዓ ተኸታተሉኒ። ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ይቕኒለይ።